ሰላም ከመይ ጸኒሖም ክቡራትን ክቡራንን ተኸታተልቲ ናቲ ሚድያ ንሎማዓንቲ ዝበልናዮም ዜናታት ናሒዝና ቀሪብና ኣለና ናብ ትከታተሉና እንዳዓደምና ነዚ ቪድዮ ላይክ ጌርኩም ክትጅምርዎን ሼር ሳብስክራይብ ብምግባር ድማ ቤተሰብ ንኽትኮኑ ናቲ ሚድያ ይዕድም ናብ ዝርዝራቶም ክነስግረኩም ኣዛዚ ሰራዊት ትግራይ ንሸዋ ይኹን ዓዲ ሃሎ ዘቃሙቱ መራሕቲ ትግራይ ኣጠንቂቑ ኣሎ ሓደ ካብቶም ጀጋኑ ወታደራዊ መራሕቲ ሓይልታት ምክልኻል ዝኾነ ተጋዳላይ ጀነራል ዮሃንስ ጆን መዲድ እዋናዊ ጉዳይ መራሕቲ ትግራይ መሰረት ገይሩ ንህዝቢ ኣገዳሲ መልእኽቲ ኣሕሊፉ ኣሎ ኣብ ፖለቲካዊ መራሕቲ ትግራይ ዘጋጠመ ፀገም ንምፍታሕ ከም ሰራዊት ብዙሓት ፃዕርታት ይኹኑ ምኽርታት እናቕረቡ ከም ዝመፁ ኣዘኻኺሩ ይኹን እምበር ምኽሮም ይኹን ፃዕሪ ፍረ ከም ዘየፍረየ መኺሩ ጀነራል ጆን መዲድ ኣብ መልእኽቱ ካብ ሸዋ ይኹን ዓዲ ሃሎ መፍትሒ ንምምፃእ ዘቋምቱ መራሕቲ እንተልዮም ኣጠንቂቑ ኣሎ ናይ ተጋሩ መፍትሒ ብውሽጣዊ ዓቕሚ ጥራሕ ምዃኑ ዘመላኸተ ተጋዳላይ ጆን መዲድ ካብ ሰሜን ይኹን ደቡብ ዝመፅእ መፍትሒ ትግራይ የለን ኢሉ ኣሎ ብኩሉ ገጽ ዘሎ ሓይልታት መከራን ፀገምን ትግራይ ከጋድዱን ከስፍሑን እዮም ዝፅዕሩ ዝበለ እቲ ኣዛዚ ቲዲኤፍ ምስኦም ብምጉዕዓዝ ዝህሉ መፍትሒ ስለዘየለ በዓልና ኢና ክንፈትሖ ዝግባእ ኢሉ ድሕሪ ሕዚ ምስቶም ዘይሸምዑና መራሕቲ ፖለቲካ ኣይንመክርን ምኽርናን ቀጻሊ መፍትሒታትናን ምሳኹም ምስ ህዝቢ ኮይንና ኢና ክንመክር ኢሉ ብሽዋ ይኹን ብካሊእ መንገዲ ብሰሜን ይኹን ብደቡብ ፀላእትና ኩለንተን ዝገብርዎ ዝነበሩ ይገብርዎ እዮም ሕጂ ንሸዋ ገሊፅና ከይንርኢ እንምሕለሉ ግዜ እዞም ንሸዋ ግልፅ ዝብሉ ዘለዉ እዞም ንሸዋ ዝርእዩ ዘለዉ መራሕቲ እውን እንውግዘሉ ግዜ እዩ ንውግዞም ከዓ ይግበአና ንሕና መፍትሒና ካብ ውሽጥና እዩ ንሕና መፍትሒና ባዕልና ኩሉ ናይ ደገ መከራና ክፅዕኑ መከራና ክግድዱ ሽግርና ከስፍሑ እዮም ዝፅዕኑ ሓንቲ መዓልቲ ፅቡቕ ሓሲቦምና ይኹን ስለዚ ካብ ውሽጥና እዩ ኩሉ ነገር ክፈልቕ ዘሎ ካብ ውሽጥና እዩ ኩሉ መፍትሒና ክመፅእ ዘሎ ንሕና ኣሕዋትኩም ተጋደልቲ ናይ ሰራዊት መራሕቲ ፖለቲከኛታት ኣይኮንና እቲ ፖለቲካ ዝመርሕዎ ፖለቲካዊ መራሕቲ እዮም ግን ድማ ፖለቲካ ንፈልጥ ኢና ምቅላስ ንፈልጥ ኢና ክሳዕ ሎሚ ብዙሕ ነገር ሓጊዝና ኢና ብዙሕ ነገር ምክር መኪርና ኢና ብዙሕ ነገር ንምርዳእ መኪርና ኢና ኣይኮነን ኣይተሳኽዐን ድሕሪ ሕጂ ንመክር ምስኦም ኣይኮነን ምሳኹም ኢና ንመክር ድሕሪ ሕጂ ንመክር ድሕሪ ሕጂ ንሸማገል ምስኦም ኣይኮነን ምስ ህዝብና ኢና ንመክር ስለዚ ዋላ ፖለቲከኛታት ይንኾን ዋላ ናይ መንግስቲ መራሕቲ ናይ ውድብ መራሕቲ ይንኹን እቲ ቃልሲ ግን ንፈልጦ ኢና እቲ መንገዲ ግን ንፈልጦ ኢና ስለዚ ንስኹም ምስ መከራኹም ሽግርኩም መዓት ተስፋ ዘስእል ነገር እናረኣኹም ግን ደሞ ባዕልኩም ፃዕዳ ተኸዲንኩም ውሽጥኩም እናሓለልኩም ደስተኛ ኮይንኩም ነፈትሕልፍዎ ዝገበርኩሞ ፃዕሪ ኩሉ ንህዝቢ ትግራይ ዘምህር እዩ ኣብ ተሓጓስ ግዜ ኣብ ዝመቸወካ ግዜ ይኮነን ባህልካን መንነትካን ዝኽበር ኣብ ዝኸፍአካ ኣብ ሕማቕ ግዜ ኣብ ተስፋ ዝሰኣንካሉ እውን ነቲ መፍትሕታት ሞራል ስለ ዝኾነ ነቲ መፍትሕታት ሓቦ ስለ ዝኾነ ባህልኻን መንነትካን ኣኽቢርካ ኣድሚቕካ ደስተኛ ኮይንካ ዝወዓል ናይዚ ሕጂ ዘካየድኩሞ በዓል ኣዛዚ ሓይልታት ምክልኻል ትግራይ ግንባር ደቡብ ዝኾነ ጀነራል ዮሃንስ ወልደ ጀወርግስ መዲብ ኣብ በዓል ልደት ብድምቀት ኣብ ዝተኸበረሉ ኣብ ፅቢ እንዳስላሴ እዩ እቲ ጀነራል ሎሚ ኾነ ብተደጋጋሚ ኣብ ዘሕልፎ ዘሎ መልእኽትታትን መፍትሒታት ትግራይ ብግልፂ ዘመላኽቱን ካብቶም ፖለቲካዊ መራሕቲ ብዝሓሸ መልክዑ መዋፅኦ ትግራይ ኣብ ምጥቋም እዩ ዝርከብ ተጋዳላይ ጆን መዲድ ድማ ኣብዚ ንተጋሩ ዘጭንቕ ዘሎ ፖለቲካዊ ቅልውላውን ስጋትን መጻእን ኣብ ዘለሉ ወቕቲ ዓብዪ ተስፋ ዝህቡ መልእኽትታት እናሕለፈ እዩ ዝርከብ ኣባል ማእኸላይ ኮሚቴ ሕወሓት ተጋዳላይ ተወልደ ገብረ ጻድቃን ኣብ መድረኽ ኣብ ኣኼባ ኣብ ሰራሕተኛታት ትእምት ካብ ዝተዛረቦ ዘረባታት እቲ ካብ መስመር ሕወሓት ዝወፀ ጉጅለ ትምክሕቲ ውሕስና ስልጣኑ ደጀኑ ህዝብን ሰራዊት ትግራይን ዘይኮነስ ደጀኑ ስርዓት ብልጽግና ከም ዝኾነ ዝኣምንን ዝወስድን ጉጅለ እዩ ክብሉ ተዛሪቦም ኣለዉ እዞም ላዕለዋይ ኣመራርሓ ሕወሓትን ኣባል ማእኸላይ ኮሚቴ ዝኾኑን ወሲኾም ኣብ ግዜያዊ ምምሕዳር ትግራይ ተሸጒጡ ዘሎ ጉጅለ ካብ ዝተዋህቦ ዕማም ወፂኡ ሓድነት ህዝቢ ትግራይን ዲሞክራስያዊ ትካላቱን ኣብ ምፍራስ ተጸሚዱ እዩ ዘሎ ብኸባቢያውነት ተሸፊኑ ምስ ጸላእቲ ተዋዲዱ ንሕወሓት ንምፍራስ ስልጣኑ ንምድልዳል ይሰርሕ ኣሎ ኢሎም ኣለዉ ሃለዋት ሰራዊት ትግራይ ዝምልከት ዓብዪ ክሕደት ብምፍጻም ውሽጢ ምስጢር ዝርዝር ገምጋም ሰራዊትና ሙሉእ ብሙሉእ ንጸላኢ ኣሕሊፉ ዝሃበ ጉጅለ እዩ ኢሎም ኣለዉ እዚ
ጊዜያዊ ምምሕዳር ትግራይ ብዛዕባ ሰራዊት ትግራይ ውሽጢ ምስጢር ዝርዝር ገምጋም ኣሕሊፉ ይህቡ ዝተባሃለ ኣየኖት ነጥቢ ዝኾነ ብግልፂ ኣይተዘረበን። ይኹን ደኣ እምበር ጊዜያዊ ምምሕዳር ትግራይ ምስጢራትን ቀጻሊ ዕማማት ውሽጢ ምስጢር ዝርዝር ገምጋም ሰራዊት ትግራይ ኣሕሊፉ ይህቡ ተባሂሉ ኣሎ። እቲ ዝኸሓደ ጉጅለ ሰራዊት ትግራይ ዓንቃፊ ከም ዝኾነ ብምግላጽ ብሽም ዲዲኣር ብህፁፅ ክፈርስን ኣብ ትሕቲ ግምት ክኣቱን ምግባር ምስ መንግስቲ ፌደራል ብዕቱብ ኣብ ምስራሕ እውን ከም ዝርከብ እዩ ተዘሪቡ። ኣብዚ ኣዳራሽ እዚ ሰራዊት ኢትዮጵያ ዝወሰደን ብርክት ዝበላ መኻይን ንዝዓነዋ ትካላት ትእምት ኣብ ክንዲ ክምለሳን ካሕሳን ዝወሃበንን ምሕታም ሰራዊት ትግራይ ዝወሰደን 50 መኻይን መሃያ ዝኽፈሎም ዘለኹ ሰራሕተኛታት ትእምት ኣባላት ሰራዊት ክምልሰልና ኣይከኣልን ብምባል ኣብ ልዕሊ ሰራዊት ትግራይ ሰፊሕ ወፍሪ ጸለመ ካብ ላዕለዎት ኣመራርሓ ትእምት ናብ ዶክተር ኣብዪ ኣሕመድ እውን ሪፖርት ቀሪቡ እዩ ተባሂሉ። እቲ ጉጅለ ብመሰረት ስምምዕ ውዕል ፕሪቶርያን ግዝኣታዊ ሓድነት ትግራይ ከኽብር ተመዛበልቲ ወገናት ውሕስናኦም ተሓልዩ ክምለስን ኣብ ክንዲ ምግባር እውን ክሕደት ተፈጺሙ ኣሎ። ብጸላእቲ ተጎቢጦም ዘለዉ ከባቢታት ትግራይ ዲሞግራፊያውያን እናቐየርዎም መሓውሮም እናጠናኸሩ ሪፈረንደም ከግበሩ እናሰርሑ እንዳሃለዉ ንዕኦም ደጊፉ ኣብ ምስራሕ ኣሎ ኢሎም ኣለዉ። እዞም ላዕለዋይ ኣመራርሓ ህወሓት ኣንጻር ጽንተት ህዝቢ ትግራይ መስዋዕቲ ዝኸፈለ ሰራዊት ትግራይ ተኻሒዱ ጽንተት ዝፈጸመ ሰራዊት ኢትዮጵያ ተኣማኒ ኮይኑ ሰላም ህዝቢ ደንበር ዓድን ክሕሉ እውን ኢድ ከእቱ ተዓዲቱ ኣሎ። እቲ ጉጅለ ትምክሕቲ ህዝቢ ትግራይ ብኸባቢያውነት ጥቕምን ኣለዓዒሎም ደሊሎምን ንሓድነቱ ክዘርጉ ኣብያተ ምኽሪ ብምፍራስ ብኸባቢያውነት ሽመት ኣብ ምሃብ ተጸሚዶም ኣለዉ ይብል እዚ ዜና እዚ። ብኻሊእ ሓበሬታ ጉዳይ ኣዘርባይጃንን ኤርትራን ድማ መዘራረቢ ኮይኑ ኣሎ። ኣዘርባይጃን ኣብ ኤርትራ ምስ 18 መንግስቲ ሰራሕተኛታትን ዝተተሓዛ 3 መራኸብ ንምልቃቕ ፃዕርታት ተካይድ ከም ዘላ ኣፍሊጣ ኣላ። ኣዘርባይጃን ኣብ ኤርትራ ምስ 18 ሰራሕተኛታትን ተታሒዘን ዘለዋ 3 መራኸብን ንምልቃቕ ፃዕርታት ተካይድ ከም ዘላ ሚኒስተር ጉዳያት ወፃኢ እታ ሃገር 8 ጥሪ ከም ኣቆጻጽሪ ኣውሮፓ ኣብ ዝሃቦ ሓበሬታ እዩ ኣፍሊጡ። እተን ናይ ንግዲ ምዃነን ዝተሓበራ መራኸብ ኣዘርባይጃን ናብ ኣቡዳቢ እንዳምርሓ እንከለዋ ኣብ ቀይሕ ባሕሪ ብዘጋጠመን ሕማቕ ኩነታት ኣየር ማዕበል ናብ ክሊ ማይ ኤርትራ ምስ ተጸግዓ ብ7 ሕዳር 2024 ሕዚ እውን ከም ኣቆጻጽሪ ኣውሮፓ ከም ዝተተሓዛ እዩ መግለፂ እቲ ሚኒስተር ሓቢሩ። ኣፈኛ ሚኒስተር ጉዳያት ወፃኢ ኣዘርባይጃን ኣይካን ሕጁዛዳ ብ8 ጥሪ ኣብ ዝሃቦ መግለፂ እቲ ናይ ጉዳይ ብዕቱብ ሒዝዎ ከም ዘሎ ብምርጋጽ ምስ ሚኒስተር ጉዳያት ኤርትራ ይዘራረቡ ብምህላዎም እውን ተገሊጹ። ሰራሕተኛታት እተን መራኸብ ኣብ ቀይሕ ባሕሪ ብዘጋጠሞም ሕማቕ ኩነታት ኣየርን ከቢድ ማዕበልን ካብ ኤርትራ ሓገዝ ንምሕታት ርክባት ንምክያድ እኳ እንተተፈተነ ዝኾነ ምላሽ ክረኽቡ ብዘይምኽኣሎም ብዘይፈቓዱ ናብ ክሊ ማይ ኤርትራ ክኣትዉ ከም ዝተገደዱ መግለፂ እቲ ኣፈኛ እዩ ዝጥቀስ። ኣብዚ እዋን እዚ ኣብ ኤርትራ ተታሒዞም ዘለዉ 18 ሰራሕተኛታት እተን መራኸብ ሃልዋቶም ዘለውዎ ኩነታት ንምፍላጥ ምስ ስድራ ቤቶም ብቴሌፎን ንምርኻብ ይፍትን ከም ዘሎ ኣፈኛ ሚኒስተር ጉዳያት ወፃኢ ኣዘርባይጃን ሓቢሩ ኣሎ። መንግስቲ ኤርትራ ብዛዕባ ምትሓዝ እተን መራኸብ ብዝምልከት ዝኾነ ሓበሬታ ክሳብ ሕጂ ኣይሃበን። ናብ ቀጻሊ ዜናና እንትንሰግር ድማ ማዕቀብ ኣሜሪካ ኣብ ልዕሊ ጀኖሳይድ ፈጺምኩም ኢኹም ዝተባሃሉ ጀነራላትን ዋና ኣዛዝን ኣብ ሱዳን ኣብ ዝካየድ ዘሎ ጎንፂ ኣሜሪካ ሓይልታት ህፁፅ ደገፍ ጅምላዊ ቅትለት ከም ዝፈጸሙ ብምኽሳስ ኣብ ልዕሊ መራሕቲ ጉጅለ መሐመድ ሓምዳን ደገሎ መሐመድቲ እገዳ ኣንቢር ኣላ። ሚኒስተር ጉዳያት ወፃኢ ኣሜሪካ አንቶኒ ብሊንከን ሰሉስ ኣብ ዝሃብዎ መግለፂ መሐመድቲ ዝፍለጥ መሐመድ ሓምዳን ደገሎ ኣብተን 20 ኣዋርሕ ዝቐጸለ ጎንፂ ኣብ ልዕሊ ህዝቢ ሱዳን ግፍዕታት ብምፍጻሞም እቲ ስጉምቲ ከም ዝተወሰደ እውን እዩ ሓቢሩ። ተወሳኺ ሓይልታት እዚ ዝደገፍ መሻርክቲ ምልሻታት ኣብ ልዕሊኡ ሰብኡን መንእስያትን እንተላዕሸላት እውን ከይተረፉ ከምኡውን ኣብ ልዕሊ ደቂ ኣንስትዮ ብዝፍጸም ኣርመናዊ ጸታዊ ዓመፅ ተሓተቲ ከም ዝኾነ እዩ ጠቒሱ። እቶም ምልሻታት ንነብሶም ከውፅኡ ንዝሃረሙ ሲቪላት እውን ዕላማን ብምግባር ካብቲ ጎንፂ ዘምለጡ ንጹሃን ሰባት እውን ከም ዝተቐተሉ ብሊንከን ወሲኹ ሓቢሩ ኣሎ። ብሊንከን ብመሰረት እዚ ሓበሬታ ሕጂ ኣባላት ሓይልታት ህፁፅ ደገፍን መሻርክቲ ምልሻታትን ኣብ ሱዳን ምጽናት ዓሌት ፈጺሞም ክብል ይኽእሉ ክብሉ ተዛሪቦም። ሓይልታት ህፁፅ ደገፍ ግን ኣሜሪካ ድርብ መለክዕታት ትጥቀመላ ብምባል ነቲ ቅልላው ብኣድማዒ መንገዲ ክትፈትሖ ከም ዘይከኣለት ከሲሶም ኣለዉ። እቲ ውሳነ ምምሕዳር ፕሬዚደንት ኣሜሪካ ጆ ባይደን ንቕልውላው ሱዳን ክምክት ከም ዘይከኣለ ብዛዕባ እቲ ቅልውላው ብዝምልከት ዘኽተሎ ዝነበረ ድርብ መዐቀኒታት ዝምልከትን እዩ ክብል ኣማኻሪ ሓመድቲ ኤልባሻ ተባክ ኣብ ኤክስ እውን ጽሒፉ ኣሎ። እዚ ድማ ንቕልውላው ሱዳን ክካየድ ነቲ ሱር ጠንቂ ናይቲ ጎንፂ ንምፍታሕ ዝግበር ድርድር ክዕንቅፍ ከም ዝኽእል እውን ወሲኹ ሓቢሩ ኣሎ።
ሓይልታት ደገፍ ካብ ሚያዝያ 2023 ከም ኣቆጻጽራ ኣውሮፓ ጀሚሩ ምስ ወታደራዊ ሓይሊ ሱዳን ክዋጋእ ዝጸንሐን ኮይኑ ኣንጻር እቲ ኣብ እዋን ኩናት ዝፍጸሙ ተግባራት ዝስምዑ ተቃውሞታት እናወሰኸ ይኸይድ ኣሎ። ኣሜሪካ ኣቐዲማ ኣብ ምዕራባዊ ዞባ ዳርፉር ሓይልታት ህጹጽ ደገፍን ካልኦት ምልሻታትን ኣብ ገበናት ኣንጻር ሰብኣውነትን ብጽናት ዓሌት ከም ዝተዋፈሩ ከሲሳ ነይራ እያ። ኣብ ጎንፂ ሱዳን ዝተሳተፉ ዘለዉ ካልኦት ወገናት ግፍዒ ብምፍጻም ክኽሰሱን ከለዉ እቲ ጎንፂ ሓደ ካብቶም ዝኸፍኡ ሰብኣዊ ቅልውላዋት ዓለም ኣስዒቡ ይርከብ። ኣብ ወርሒ ጉንበት ፍሉይ ልኡኽ ኣሜሪካን ኣብ ሱዳን ቶም ፔሎ ገለ ግምታት ኣብቲ ጎንፂ ክሳብ 150,000 ሰባት ከም ዝተቐተሉ ከም ዝሕብርዎ እዮም ኣመልኪቱ ነይሩ እዩ። ኣብ ሓያሎ ከባቢታት እታ ሃገር ጥሜት ዝተኣወጀ ክኸውን ከሎ 24.6 ሚልዮን ህዝቢ ማለት እውን ፍርቂ ህዝቢ እታ ሃገር ህፁፅ ሓገዝ ምግቢ ከም ዘድልዮ እውን ኪላታት ይገልጹ ኣለዉ። ክቡራት ተኸታተልቲ ንሎማዓት ዝበልናዮም ዜናታትና ነዚኦም መስሉ ነይሮም። ንዝተኸታተልኩምና ኣዝና ነመስግን። ላይክ፣ ሼር፣ ሰብስክራይብ ብምግባር ድማ ቤተሰብ ንኽትኮኑ ንዕድም። ብኻሊእ ዜናትና ክሳዕ ንራኸብ ሰናይ ጻንሒት።